ሰላም ኣምላኽ ንዓኹም ህፃናት ከመይ ቀኒኹም? እጅኻ መቐፀልታ ዛንታ ካብቲ ጎይታ የሱስ ክርስቶስ ብዙሕ ተኣምራት ዝገበሮ ሓንቲ መቐፀልታ ሒዘልኩም መፅእ ኣለኹ። ሕራይ ዶ? ንፉዓት ህፃናት ሓደ ግዜ ጎይታ የሱስ ክርስቶስ እቶም ደቂ መዛሙርቱ ደኺሞም ንዑናይ ክትዕርፉ ኢሉ ብጃልባ ገይሩ ናብ ሓንቲ በረኻ ወሲድዎም። ድሓር ኣብኡ እንደገና ብዙሓት ህዝቢ መፅኦም ሽዑ ኩሎም ቶም ህዝቢ ጎይታ የሱስ ክርስቶስ ምስ ረኣዮም ደንጊጹሎም። ምክንያቱ ብዙሓት ቆልዑት ኣንስቲ ነይረን። ድሓር ኮፍ ኣቢሉ ጎይታ የሱስ ክርስቶስ እንታይ ገይሩ ህፃናት መሲሉኩም ክምህሮም ጀሚሩ። እንዳምሃሮም ከሎ ድሓር መሲሉ ድሓር ምስ መሰየ እዞም ደቂ መዛሙርቱ መፅኦም እንታይ ኢሎሞ ጎይታ እዞም ኩሎም ህዝቢ እንታይ ክንገብሮም ኢና ጠምዮም ኣብዚ ከዓ በረኻ ኢሎም ሓይጦም። ድሓር ጎይታ የሱስ ክርስቶስ እንታይ ኢልዎም እሞ ንስኻትኩም እንዶ ድብላዕ ሃብዎም ኢልዎም። ሽዑ ካበይ ከነምፅእ ኢሎም ኩሎም ምክንያቱ በረኻ ኢሎም እዚ ድሓር እንታይ ኢልዎም ኪዱ ረኣዩ እንታይ ክንደይ እንጌራ ወይ ከዓኒ እንታይ ድሽየጥ ኣሎ ኣብዚ ኢልዎም። ድሓር ኢሎም ሽዑ እሳቶም መንእሸይት እንጀራ ከም ዘሎ ማለት መግቢ ደልዮም ኣይረኸቡን። ምክንያቱ ሓደ ቆልዓ ጥራይ ነይሩ። እንታይ ኢሎሞ 5 ባንን 2 ዓሳን ጥራይ ዘሎ ኢሎሞ። ክንደይ ኢለኩም ህፃናት? ሓደ ቆልዓ ዝሸይጥ 5 ባንን 2 ዓሳን ጥራይ። ድሓር ጎይታ የሱስ ክርስቶስ ኣምፅዎ ናባይ ንሲልዎም። ድሓር ነቲ ቆልዓ ሒዞም መፅኦም ህፃናት። ድሓር ጎይታ የሱስ ክርስቶስ እውይ ህፃናት ጨጉሪ ዝፀየቀሉ ሪኢኹም? ህፃናት ጎይታ የሱስ ክርስቶስ ህፃናት ይፈትዩ ምሽ ሓቀይ ንፉዓት ስለ ዝፈትዎ ከምኡ ገይርዎ። ድሓር እንታይ ኢልዎ ሃባተን 2 ዓሳን እቲ 5 ባንን እሞኒ ንሕና ከዓ ሰልዲ ክንበካ ኢና ኢልዎ። ሪኢኹም? ጎይታ የሱስ ክርስቶስ ብጥርሑ ኣይወስድን እዩ። ሓራይ ዶ? ድሓር እቲ ቆልዓ ተሓጒሱ ነተን 2 ዓሳን 5 ባንን ሂብዎም። ኩሎም ቶም ህዝቢ ግን ገሪሞም። ምክንያቱ ዋላ ደቂ መዛሙርቱ እንታይን ክኾና እዚአን ኢሎም። ምክንያቱ እቲ ህዝቢ ክንደይ መሲልኩም ህፃናት? ልዕሊ 5,000 ህዝቢ። ብዙሓት ህፃናት ነይሮም፣ ብዙሓት ኣንስቲ ከዓ ነይሮም ማለት እዩ። ተወሰኽቲ ማለት ነቶም ኣሰብኡት ንዖም ጥራዮም ቆፂሮሞም ልዕሊ 5,000። የሱስ ክርስቶስ እንታይ ገይሩ መሲልኩም ህፃናት? ነቲ 2 ዓሳን 5 ባንን ካብቲ ህፃን ወሲዱ ባሪኽዎ ወይ ከዓ ጸሊ። ዋው ሪኢኹም ህፃናት? ምክንያቱ እቲ 5 ባኒ ዝነበረ ብዙሕ ባኒ ኮይኑ ነቲ 2 ዓሳ ከዓኒ እንደገና ከምኡ ምስ ባረኾ ብዙሕ ዓሳታት ኮይኖም። ሪኢኹም? እግዚኣብሔር ኣምላኽ ዝገበሮ ተኣምራት ጎይታ የሱስ ክርስቶስ ነቲ 5 ባንን 2 ዓሳን ምስ ጸለየ ብዙሕ ኮይኑ ማለት እዩ። ሪኢኹም ህፃናት? ስለዚ ኢና ንሕና ኩሉ ግዜ ክንበልዕ ከለና ንፅሊ። ሓራይ ዶ? ንፉዓት ህፃናት በብጉሩብ ኣብቲ ሳዕሪ ኮፍ ኣቢሎም በቢጉጅለ ማለት እዩ ህፃናት ኣኪቦም ንኩሎም ኣብሊዖሞም ኩሎም በቃ በሊዖም ፀጊቦም ትሪእዎም ኣለኹም። ምክንያቱ ንኩሎም ኣኺሉ ተሪፉ ልዕሊ 5,000 ህዝቢ ዝነበረ ማለት እዩ። ድሓር ጎይታ የሱስ ክርስቶስ እንታይ ኢልዎም መሲልኩም? ነቲ ኩሉ ተረፍ ኣክብዎ ኢልዎም። ኩሉ ኣኪቦሞ። ሪኢኹም? ኩሎም ቶም ህዝቢ በሊዖም ፀጊቦም ሲ 12 መሶብ ከዓኒ መትሓዚ ምግቢ ማለት እዩ ተረፍ ኮይኑ። ሪኢኹም? ጎይታ የሱስ ክርስቶስ ዝገበሮ ተኣምራት ንልዕሊ 5,000 ህዝቢ ብ5 ባንን ብ2 ዓሳን። ብክንደይ ኢለኩም ህፃናት? 5 ባንን 2 ዓሳን ገይሩ
ንልዕሊ 5,000 ህዝቢ እንታይ ገይርዎም መጊብዎም ርኢኹም ጎይታ ኢየሱስ ክርስቶስ ጎይታን ኣምላኽን እዩ ሓራይዶ ህፃናት ንፉዓት ህፃናት ስለዚ ኩሉ ግዜ ንስኻትኩም ክትበልዑ ከለኹም ኩሉ ግዜ ምግቢ እንታይ ግበርዎ ጸልይኹም ባሪኩም ብልዕዎ ሓራይ ንጥዕና ከገብረልኩም እዩ ሓራይዶ ህፃናት ንፉዓት ህፃናት ጎይታ ኢየሱስ ክርስቶስ ፍቅሪ እዩ እግዚኣብሔር ኣምላኽ የፍቅረኩም እዩ ህፃናት ኣብ ዝቕፅል ካልእ ዛንታ ሒዘልኩም ክመፅእ እየ ቻው ህፃናት